ንዓዲ ዓረብ ካብ ዝመጽእ 5 ዓመት ኮይኑኒ። ናብ ዓደይ ተመሊሰ ዝዓርፈሉ ዘመድ ስለ ዘይብለይ ንኽምለስ ድሌት የብለይን። በዚ ምኽንያት ማሕበራዊ ሚድያ ንዓይ ብጣዕሚ ብዙሕ ሰብ ዘፋለጠኒ እዩ። ሓደ መዓልቲ ከም ቀልዲ ሓድሽ ክዳን ገዚአ ኢለ ፖስት ገበርኩ። ዝተፈላለየ ኮመንትታት ተዋሂቡኒ። ሰለሙን እሞ ታይ ይጠበስ ዝብል ኮመንት ሃበኒ። ናብ ሜሴጅ ኣትየ ስለ ዝጸሓፈለይ ኮመንት ኣዛሪበዮ። ሓደ ክልተ እናበልና ብዙሕ ምጽሕሓፍ ጀመርና። ቁም ነገር ምውጋዕ ቀጸልና። ሕዚ እውን ሕዚ እውን እናደጋገምና ምዝራብ ኮይኑ ስራሕና። ቀስ ብቐስ ስልኪ ተለዋዊጥና ምድውዋል ጀመርና። ጸዋትኡን ቀልዱን ወልፊ ኮነኒ። ዝኾነ ደስ ዘብል ተፈጥሮ። ብሰለሙን ተወሊፈ። ዓርሰይ ክቆጻጸር ኣይከኣልኩን። ሰሌ ናይ ስራሕቲ ዕንጸይቲ በዓል ሞያ እዩ። ስርሑ ብፍቕሪ ከም ዝሰርሕን ብዙሓት ዓማዊል ከም ዘለውዎን ነጊሩኒ። ቤተሰቡ ዓዲ ከም ዘለዉ፣ ኣሕዋት ከም ዘይብሉ፣ ንርእሱ ክኢሉ ንበይኑ ከም ዝነብር ኣዕሊሉኒ። ሰብ ኣፍቂሩ ዘይፈልጥ ልበይ ንሰሌ ኣንጊስዎ። ዘኽታምነተይ ዘፍርሶ ስለ ዝመሰለኒ ልበይ ብታሕጓስ ጫደረ። ንሱ እውን ከም ናተይ ስምዒት ተሰሚዕዎ ግዲ በብመዓልቱ ይድውለለይ። ብፍቕሪ ን4 ወርሒ ጸኒሕና። ናይ ብሓባር ምዃን ስምዒት ተሰሚዑኒ። ህይወት ተመንየያ። ከም ሰብ ምሉእ ናይ ምዃን ስምዒት ተሰምዐኒ። ብስደት ምኽንያት ዝመጻኽዋ ዓዲ ዓረብ እቶም ዘለኽዎም ሰብ ገዛ ጥራሕ ዘመደይ ይመስሉኒ ነይሮም። ንሰሌ ብምርካበይ ንኣምላኽ ኣመስጊነዮ። ተጫዋቲ፣ ናይ ስራሕ ሰብ፣ ድሌቱ ናብ ዓብዪ ቦታ ንምብጻሕ እዩ። 10 ወርሒ ምስ መላእና ንምንታይ መጺኺ ሓዳር ዘይንምስረት ኢሉ ሕቶ ኣቕረበለይ። ኣነ እውን እዚ ናይ ክብሪ ሕቶ ምስ ኣቕረበለይ ተሓጒሰ። ንዒ ጎጆ ንመስርት ብሓደ ንኹን ዝብል ብምርካበይ ንህይወተይ ዓብዪ ውህብቶን ዕድልን ብምዃኑ ተስማዕሚዐ። ምስ ተመለስኩ ብሓደ ንነብረሉ ገዛ ንኽንገዝእ ኣማኺረዮ። ንሱ እውን ስለ ገዛ ኣይትሕሰቢ፣ ናተይ ገዛ ይኣኽለና እዩ፣ ዘድልየና ገዛ ዘይኮነስ ፍቕሪ እዩ በለኒ። እዚ ምስ ሰማዕኹ እዚ ሰብ እዚ ብሓቂ እውን ንዓይ እተለኣኸ መልኣኽ እዩ ክብል ሓሰብኩ። ዋላ እኳ ከምዚ ተበለኒ፣ ስፍሕ ዝበለ ገዛ ንኽካረ፣ ነቲ ስራሕቲ ዕንጸይቲ ዝኸውን መጠናኸሪ ዝኸውን ኢለ 80,000 ልኢኸሉ። ንሱ እውን ከምቲ ዝበልክዎ ናይ ስራሕ ማሽን ገዚኡ ቅርሺ ስለ ዝተወድኦ እቲ ገዛ ተኻርዩ ተቑሑት ንምምላእ ከም ዝነኣሶ ካብ ሰብ ተለቂሑ ክገዝእ ምዃኑ ምስ ነገረኒ ከም ዘይኸውን ነጊረ ተወሳኺ 90,000 ለኣኩሉ። ብድሕሪኡ ግና ድምፁ ጠፊኡ። ደጋጊመ ስልኪ ተደወልኩሉ ስልኩ ኣየልዕሎን። ኣርባዕተ መዓልቲ ዘሕለፍክዎም ህይወት ዝጸልመተን ዝተዘበራረቐን ኮይኑኒ። ብሓሳብ ተጣሒለ። ድቃስን ዓይነይን እኽልን ኣፈይን ካብ ዝፈላለዩ መዓልትታት ሓለፉ። ሰውነተይ ብድኻም ረብረበ። ናይ ምስራሕ ዓቕመይ ተዳኸመ። ገጸይ ጸሊሙ፣ ኣካለይ ተጎሳቒሉ፣ ናይ ምንባር ትርጉም ስኢነዮ። ንሰለይ ዝበልዖ ዝብኢ ኣይንቁይን በለኒ። ንመን ኢለ፣ ንመን ከም ዘማኽር ጨኒቑኒ። ጭንቀተይ ኩሉ ናብ ሕማም ተቐይሩ ሓሚመ። ሕክምና ኸይደ፣ ዕረፍቲ ክወስድ፣ ምግቢ ክበልዕ ከም ዘለኒ ተነጊሩኒ፣ መድሓኒት ሒዘ ንገዛ ተመለስኩ። ሕዚ እውን ስልኩ ይሰርሕን። ኣብ ሻልሻይ መዓልቲ ካብ ድቃሰይ ክትስእ ተለኹ ናብ ስልከይ መልእኽቲ በጽሐኒ። ተኽኢልኪ ሎማዓንቲ ንዒ ዝብል ነበረ። ኣይኣመንኩን። ኣእዳወይ እናተንቀጥቀጠ ብዘለኒ ዓቕሚ ደዊለ ክጥይቖ፣ ክጸርፎ፣ ካብኡ ሓሊፉ እውን ከቋሽሾ ጥራሕ እንታይ ከም ዝገብሮ ዋላ ተዘይፈለጥኩ ደወልኩሉ። ሕዚ እውን ካሊእ መልእኽቲ በጽሐኒ። ምድዋለይ ኣቋሪጸ እቲ መልእኽቲ ኣንቢበዮ። በጃኺ ንዕሞ ኣብ ጎነይ ኩኒ፣ እቲ ሓደጋ ከቢድ እዩ ዝብል ነበረ። ሓደጋ? ዓርሰይ ጠይቐዮ። ናይ ምንታይ ሓደጋ? እንታይ ኮይኑ እዩ? ሕማመይ ገዲዱኒ። ረሃፀይ ብግንባረይ ፈሰሰ። ሰውነተይ ርዒዱ። ደጊመ ደዊለ። ሄሎ ኢለ ትንፋሰይ ንምስብሳብ እናሞከርኩ፣ ኣቤት ኢሉኒ ብዝደኸመ ብዝመስል ናይ ወዲ ድምፂ። ሰሌ፣ ሰሌየ፣ እንታይ ኮይንካ? ሰሌ ናተይ፣ እንታይ ረኺቡካ ፍቕረይ? በልክዎ እናነባዕኹ። ሕዚ እኮ ደሓን እየ፣ ኣጆኺ ኣይትንብዒ በለኒ እሞ፣ ብሓቂ በልክዎ። ብሓቂ ንእሽተን ሓደጋ እዩ፣ በጃኺ ኣይትብከዪ፣ ሕዚ ብዙሕ ናይ ምዝራብ ዓቕሚ ስለ ዘይብለይ፣ ኩሉ ተፈጠረ ክጽሕፈልኪ እየ በለኒ እሞ፣ እቲ ስልኪ ተቋረጸ። ብጣዕሚ በኸኹ። መልእኽቲ ናብ ስልከይ ምስ ኣተወ ብፍጥነት ኣንበብክዎ። ፍቕረይ፣ ከመይ ኣለኽለይ? ዝሓለፉ መዓልትታት ድምጽኺ ብዘይምስምዐይ ሕማመይ ገዲዱ። ይኹን ደኣ እምበር፣ ድሕሪ ካብ ዘጋጠመኒ ናይ መኪና ሓደጋ፣ ካብ ሕማመይ ምስ ደሓንኩ ምሕሳብ ምኽኣለይ ንባዕሉ ተጠራጢረ። ብሓቂ እውን ኣእምሮይ ስለ ዘይሰሓትኩ ደጊመ ድምጽኺ ክሰምዕ ክኢለ። ጽብቕተይ፣ ብጣዕሚ እየ ዘፍቅረኪ። ሓደ ሓደ ናይ ገዛ ኣቑሑት ክገዝእ ኢለ ምስ ወጻኹ እዩ እቲ ሓደጋ ተፈጢሩ። ኣእጋረይን ንእሽተን ድማ ርእሰይ ስለ ተጎድአ፣ ሕዚ ኣብ ሕክምና እየ ዘለኹ። ፍቕረይ፣ ኣብ ቀረባ ሙሉእ ብሙሉእ ክትሓዊ ኢኻ ስለ ዝበሉኒ ኣይትሕሰቢ። እቲ ቅርሺ ንሕክምና ገይረዮ እየ። ሕዚ እቲ ሕክምና ስለ ዘይተወደአ ንእሽተን ቅርሺ ለኣኽለይ እሞ ዝሓሸ ሕክምና ክረክብ። ናተይ፣ መምጽኢኺ መዓልቲ ኩሉ ግዘ ምስ ናፈቅክዎ እየ። ብስልኪ ዘየዋግዐኪ ብዙሕ ደም ስለ ዝፈሰሰኒ፣ ክዛረብ ተለኹ ስለ ዝደኽመኒ እየ። ብጣዕሚ ዝናፍቐክን ዘፍቅረክን ሰለሙን። ንበይኑ ምዃኑ፣ ኣብ ጎኑ ሰብ ዘይብሉ ምዃኑ ንልበይ ኣጨነቐኒ። እንታይ ይበልዕ ይህሉ? ዝሓሸ ምግቢ ሰሪሑ ዝህቦ የለን። ነብሰይ ተጨነቐት። በቃ ኪዲ ኪዲ ዝብል ስምዒት ተሰምዐኒ። ጽባሕ ትኸዲ ኢኺ ከም ተብሃለ ሰብ ክዳውንተይ ከዘጋጁ ጀሚረ። ኣተስራሐኒ ካብ ስራሕ ምስ ወጸት ምግቢ ኣቀራሪበ እቲ ዝተፈጠረ ኩሉ ነገር እናበኸኹ ነጊረያ። ንሳ እውን ብጣዕሚ ሓዘነት። ይኹን ደኣ እምበር ዝጠየቅኩዋ ናይ መኽየዲ ግዘ ተቃዊማ ሓደ ወርሒ ከናውሕ ጠየቐትኒ። ንመርዓኺ ኣነ እቲ ወጻኢ ክሽፍኖ፣ በጃኺ ሓደ ወርሒ ጽንሒ እሞ ሰብ ክደሊ በለትኒ። መማረጺ ስለ ዘይብለይ እሺ ኢለያ። ጽባሕ ንግሆ እቲ ቅርሺ ከም ትበንን ከም ዝልእኸሉን ነጊራትኒ፣ ወጊሑ 50,000 ልኢኸሉ። ድሕሪ 15 መዓልቲ ተወሳኺ ምርመራ ከም ዝግበረሉን ሕዚ ገዛ ምህላውን ነገረኒ። ኣነ እውን በዚሑ ተተባሂሉ 20 መዓልቲ ከም ዝቐረየኒ ነጊረዮ። መዓልቲ ብመዓልቲ ተተኪኦም ናተይ መኽየዲ መዓልቲ በጽሐ። ናይ ዓደይ ምድራ ረጊጸያ። ምምጽአይን ፕሮግራመይን ይፈልጥ ነይሩ። መጺኡ ከም ዝቕበለንን ንገዛ ከም ንኣቱን ከምኡ እውን ርሑቕ ዓላማና ነሳኽዐሉ ገዛና ብሓደ ኮይንና ኣብ ሓድሽ ገዛና ፍቕሪ እናስተማቐርና ብሓደ ከም ንነብር ኩሉ ሻብ ይዛረበኒ ነይሩ። ይኹን ደኣ እምበር ኩሉ ሕሶት እዩ። ደዊለ ስልኩ ኣይሰርሕን። እዚ ድማ እንታይ ማለት እዩ ኢለ ንባዕለይ ጠይቐዮ። ደጊመ ሞኪረ ኣይሰርሕን። ብተደጋጋሚ ደዊለ መመሊሱ ክሰርሐለይ ኣይከኣለን። ኢደይ ተንቀጥቀጠ። ከዝረኒ ይብል ኣሎ። ዓርሰይ ምቁጽጻር ኣበየኒ እሞ ናብ ባይታ ወደቅኩ። ነቒሐ እውን ዓይነይ ዝንከራተታ ንዝፈልጦ ሰብ ንምርካብ እዩ። ኣብ ዓደይ ኮይነ ኣለኒ ዝበልክዎ ሰብ ኣብ ጎነይ የለን። እንታይ ክገብር ከም ዘለንን ናበይ ከም ዝኸይድን ኣይፈልጥን። እናተጨናነቕኩ ሕማቕ ሕማቕ ክሓስብ ጀሚረ። እቲ ወዲ እንታይ ኮይኑ? ደጊሙ ሓሚሙ ዶ ይኾን? እንታይ ደኣ እሞ ገጢምዎ? መልሲ ዝሰኣንኩሉ ብዙሕ ሕቶታት ንምምላስ ዘኽእል ምንም ነገር ብዘይምህላዉ ስቕ ኢለ። ካብ ዝመጽእ ሰለስተ መዓልትታት ተቖጺሩ። በዚኣቶም ግዘታት ኣብ ልበይ ዘንገስክዎ ሰብ፣ ናይ ፍቕረይን ናይ ህይወተይን ጅግና፣ ዘኽታምነተይ ኣረሲዑ ሰብ ዝገበረኒ ሰሌ ክረኽቦ ኣይከኣልኩን። ኣብ ከምዚ ቦታ እየ ዝነብር ናብ ዝበለኒ ቦታ ከይደ ፎቶታቱ እናርኣኹ ሽሙ እናነገርኩ ተጠየቕኩ። ከምዚ ዝበለ ሰብ ከም ዘይፈልጡ ነጊሮምኒ። ክኣምን ኣይከኣልኩን። ሰውነተይ ተንቀጥቀጠ። ርእሰይ ከዝረኒ ጀመረ። ዓቕሚ ስኢነ ፈጺመ ዓርሰይ ክቆጻጸር ኣይከኣልኩን። እቲ ሓቂ እንታይ ከም ዝኾነ ክርድአኒ ኣይከኣለን። ከመይ ከምዚ ክኸውን ይኽእል? ኣብዚ ከም ዝነብር ነጊሩኒ እዩ። ብጽባሒቱ ሓሚሙ ኣትይዎ ናብ ዝነበረ ሆስፒታል ከይደ ከምዚ ዝበለ ሰብ ዝሕከም ከም ዘይነበሮም ነጊሮምኒ። እቲ ኩነታት ብጣዕሚ ኣሕሚሙኒ። እናልዐለ ዝድርበየኒ ሕማመይ ተለዓለ እሞ ከእውየኒ ጀመረ። ኡይ ኢለ ናብ ዕብዲት ተቐየርኩ። ኣታሊሉኒ፣ ኣታሊሉኒ፣ ኩሉ ሻብ ኣታሊሉኒ። እወ ኩሉ ግዜ ኪሒዱኒ፣ ኪሒዱኒ፣ ናተይ ሰሌ ኪሒዱኒ። ሕዚ ንነብሰይ ዝረኸብክዎ ኣብ ናይ ስነ ኣእምሮ ሕሙማት ሕክምና መውሃቢ ውሽጢ እዩ። ኣብቲ ሕክምና ክልተ ወርሒ ጸኒሐ። ጥዕናይ ተመሊሱ ናብ ዝነበርክዎ ዓዲ ጓና ተመሊሰ። በጃኹም ብዝተፈላለየ ማሕበራዊ ሚድያ ትረኽብዎም ሰባት መንነቶም ተይፈለጥኩም ዝኾነ ነገር ኣይትወስኑ።